ورحاو ጽقيا ወይ ፓሬድ እንዳሃለወኒ ርክብ እንተፈጺመ ጥንስ ኸጋጥመኒ ይኽእልዶ حتى ብዙሓት ኣዋልድ ሎምን ከምቲ ልሙድ እንተመልከቲ ጠቅሚ ኢለ ዝሓረኽዎ ቪድዮ ሒዘና ባኹም መጽ ያለሁም ናብቲ ዋና ጉዳይ ቅድሚ ምእታወይ ሳብስክራይብ ብምግባር ክትታብዑኒ ኢላዎም ብኣቢልኩም ድማ በዓል ቤት ናይዚ ቻነል ትኾኑ ጠቓሚ ቪድዮውን ትረኽቡ እንተ ቀዲምኩም ስድራ እዚ ቻነል ዝኾንኩም ክብረት ይሃብለይ ሰናይ ምክታል ክኾነልኩም ድማ ይምነ اسك بحافشاو ملكتان جمر نمتناس እንዳፈተንክ እንተኾንኪ ወራሕው ጽግያት ከምክታልን ምምዝጋብን ከለይኪ እዚ ድማ በቀሊሉ ክትጠንስሎም እትኸሊ ብጣዕሚ ወሰንቲ መዓልታት ፈሊኽን ፍላጥ ይሕግዘኪ ዘይተደለየ ጥንስን ምውጋድ እውን ተኾነ ናይ ወራሕው ጽግያትኪ መዓልትን ባህርን ተዘይፈሊጥኪ አጸጋም ክኾን እዩ ሓንቲ ጓል አንሰይቲ እንድሕር ኣብ ፐሬድ ኣለያ ክትጠንስ ኣይትኸልን ዝብል ዝተለመደ ናይ ስርዓተ ተዋልዶ ኣፈታሪኽ ኣሎ እተሐቅ ግን ኣብዘን ዕለታት እዚአን ጥንስናይ ምፍጣር ዕድል ትሕዳ እምበር ዘይሮ ኣይኮነን ስለ ወርሓው ጽግያ ወሲባዊ ርክብን ምፍጣር ጥንስን ክትፈልጥዮ ዘለክ ነገር እንሆ ከምዚ ስዕብ ቀሪቡ ኣሎ ጥንሲ ብኸመይ ይፍጠር ናይ ጥንስ ነገር ተኣምር እዩ ስፐርም ዝበሃል ናይ ወድ ተባዕታይ ዘርኢ ምስ እንቋቑሖ ናይታ ጓል አንሰይቲ ክራኸብ እንተሎ እዩ ዝፍጠር ሓንቲ ጓል አንሰይቲ ንውህደት ትኸውን እንቋቑሖ ምስ ኣምረተት እዛ እንቋቑሖ ካብ 12 ክሳብ 24 ሰዓታት ጥራሕ እያ ትነብር ናይ ወድ ተባዕታይ ዘርኢ ድማ ከይሞተ ክሳብ 3 መዓልታት ዝኣክል ክነብር ይኽእል እቲ ልሙድን ስሩዕን ናይ ደቂ ኣንስትዮ ዑደት ዝኾነ ወርሓዊ ጽግያ በብ 28 መዓልታት እዩ ዝመጽእ እታ ፈላመይቲ መዓልቲ ወርሓዊ ጽግያ ትጅምረላ መዓልቲ እያ ካብ መበል 14 መዓልቲ ድማ ንውህደት ትኸውን እንቋቑሖ እትዳለወላ ምናልባት እውን ኣብ መበል 12 እውን ክትኸውን ትኽእል እያ እዚ ኸይዲ ምድላው እዛ እንቋቑሖ ድማ ኦቪሌሽን ተባሂሉ ይጽዋዕ ኣብዚ እዋን እዚ እንድሕር ደኣ ዘርኢ ወድ ተባዕታይ ማለት ስፐርም ኣብ ማህፀን ዝርከብ ኮይኑ ጥንሲ ክፍጠር ይኽእል ብምኽንያት ንውሓት ዑደት ወርሓዊ ጽግያ ናይ ኦቪሌሽን እዋን ካብ ኣዲ ናብ ኣደ ይፈላለ እዩ ኣብ ሓደ ደቂ ኣንስትዮ ዑደት ወርሓዊ ጽግያ 35 መዓልታት ዝኣክል ዕድመ እንተሎ ኦቪሌሽን ዝፍጠረሉ እዋን ድማ ኣብ መበል 21 መዓልቲ ይኸውን ሓፂር ዑደት ማለት 21 መዓልቲ ዘለዎን ኣዋልድ ድማ ናይ ኦቪሌሽን እዋንን ኣብ መበል 7 መዓልቲ ይኸውን ማለት እዩ ናብ ዋና ናይ ሎሚ ውራይና ክምለስ እሞ ኣብ እዋን ወርሓዊ ጽግያ ወሲባዊ ርክብ ምስ ዝግበር ጥንሲ ብኸመይ ክፍጠር ይኽእል ዝብል ሕቶ ክምለስ ኣብዚ ሓደ ነገር ክንፈልጥ ክንክእል ኣለና ምኽንያት ብብልዕቲ ጓል አንሰይቲ ደም ምፍሳስ 100% ወርሓዊ ጽግያት ክኸውን ኣይኽእልን ብኦቪሌሽን ግዜ ማለት እንቋቑሖ ውህደት ክትዘጋጁ እንተላ ናይ ደም ምፍሳስ ኣጋጣሚ ክህሉ ይኽእል እዩ እዚ ድማ ንዝተወሰነ ግዜ በቀሊሉ ከስሓተክ ይኽእል እዩ ኣብዚ እዋን እዚ ጥንቃቐ ዝጎደሎ ወሲባዊ ርክብ እንተደኣ ፈጺምኪ ጥንሲ ናይ ምሓዝ ዕድልኪ ብዝለዓለ ደረጃ ክውስኽ ይገብሮ እንድሕር ደኣ እቲ ምኽንያት ምፍሳስ ደም ወርሓዊ ጽግያት ኮይኑ ድማ ካሊእ ኣብ ግምት ከኣቱ ዝግብኦ ናይ ወድ ተባዕታይ ዘርኢ ኣብ ውሽጢ ማህፀን 72 ሰዓታት ክጸንሕ ምኻሉ እዩ ኣብ መወዳእታ ማለት ደም ምፍሳስ ከቋርጽ ኣብ ዝቐረበሉ ከባብታት ጥንሲ ናይ ምፍጣር ዕድል እንዳወሰኸ ይኸይድ ከም ኣብነት ንምርኣይ ዝኣክል ሓንቲ ጓል አንሰይቲ እንድሕር ደኣ በብ 21 መዓልቲ ፐሬድ ዝረኣያ ኮይኑ ኢሉ እውን ክሳብ 7 መዓልታት ማለት ካብ ፈላመይቲ ዕለት እቲ ዑደት ክሳብ 7 መዓልቲ እንድሕር ደኣ ምፍሳስ ዝቕጽል ኮይኑ እሞ ምፍሳስ ደም ርያ ኣብ ወርሓዊ ጽግያ እየ ዘለኹ ኢላ ወሲብ እንተፈጺማ ጥንሲ ክትቋጽር ትኽእል እያ ምኽንያቱ ካብታ 7 መዓልቲ ጀሚራ ድማ ከይፀረገት እንከላ ንውህደት እትኸውን እንቋቑሖ ክትፈጥር ትኽእል እያ ዋላ ኣብ 7 መዓልቲ ንውህደት ትኸውን እንቋቑሖ ኣይተዳሉ እምበር ናይ ወድ ተባዕታይ ዘርኢ ኣብ ማህፀን ክሳብ 72 ሰዓት ክጽበ ስለ ዝኽእል ጥንሲ ናይ ምፍጣር ዕድል ክሰፍሕ ይገብሮ ስለ ኦቪሌሽን ምፍላጥ እንተደኣ ደሊኺ ኣብ ሕድሕድ ወርሓዊ ጽግያትኪ ዘለዉ መዓልትታት ምክትታልን ምምዝጋብን ከለይክ እዩ እዚ እንተጌርኪ ናይ ኦቪሌሽን ዑደት ኣብ ዝመጸሉ እዋን ብቐሊሉ ንምፍላጥ ክሕግዘክ ይኽእል እዩ ቀጺለ ካሊእ ወሳኒ ትሕቶ ክምልስ ሓንቲ ጓል አንሰይቲ ኣብ ወርሓዊ ጽግያ ኮይና ጥንሲ ናይ ምቁጻር ዕድላ ክንደይ ዝኣክል እዩ ኣብ እዋን ፐሬድ ጥንሲ ናይ ምፍጣር ዕድል ኣብ ባህሪት ፐሬድ እዩ ዝውሰን ማእኸላይ ዕድመ ሓደ ናይ ወርሓዊ ጽግያ 28 መዓልታት እዩ ካብዚ ወፃኢ ድማ 28 + -7 ማለት 21 ክሳብ 35 መዓልታት ካብኡ ንላዕልን ክኸውን ይኽእል ካብዚ ብምብጋስ ሓንቲ ጓል አንሰይቲ ደም ምፍሳስ ምስ ጀመራ ካብ 1 ክሳብ 2 መዓልታት ኣብ ዘሎ እዋን ጥንስቲ ናይ ምዃን ዕድላ ባዶ እዩ ግን ሕዚ እውን ምፍሳሱ እንዳቐጸለ እንተኾይኑ ካብ ዕለት ናብ ዕለት ጥንሲ ናይ ምሓዝ ዕድላ እንዳወሰኸ እዩ ዝኸድ
ካብታ ደም ምፍሳስ ጀመረት ላ ድሕሪ 13 መዓልታት እኳ እንተሪኢና ጥንሲ ናይ ምሓዝ ዕድላ 9% ከም ዝኸውን ይግመት። ብሓፈሻ ዑደት ወርሓዊ ጽግያ ካብ ኣዋልድ ናብ ኣዋልድ ይፈላለዩ። ስለ ዝኾነ ድማ ኣዋን ፐሬድ ናይ ምጥናስ ዕድለን ብኡ ልክዕ ዝተፈላለየ ይኸውን። ቅድም ኢለ ክገልጾ ከም ዝፈተንኩ ኣብተን ፈለምቲ ናይ ደም ምፍሳስ ዕለታት ጥንሲ ናይ ምፍጣር ዕድሉ ባዶ እዩ። መዓልቲ እንዳወሰኸ ብዝኸደ ቁፅሪ ግን ጥንሲ ናይ ምፍጣር ዕድሉ እንዳወሰኸ እዩ ዝኸይድ። ብተወሳኺ ሓፂር ናይ ወርሓዊ ጽግያ ዑደት ዘለዎን ኣዋልድ ኣብ እዋን ፐሬድ ዝለዓለ ናይ ምጥናስ ዕድል ኣለወን። ንኣብነት በቢ21 መዓልቲ ፐሬድ ዝረኣያ ካብ በቢ30 ፐሬድ ዝረኣያ ዝለዓለ ጥንሲ ናይ ምሓዝ ዕድል ኣለዋ። ኣብ እዋን ወርሓዊ ጽግያ ንምጥናስ እንዳፈተንክ እንተኮይንኪ ናይ ፐሬድ ዑደትኪ ዕድመ ካብ 28 መዓልቲ ንታሕቲ እንተዘይኮይኑ ንምጥናስ ኣጸጋሚ እዩ። ምክንያቱ ናይ ኦቭዩሌሽን እዋን ስለ ዝርሕቕ። ግን ድማ ኩሉ ግዜ ጥንሲ ናይ ምዃን ዕድል ኣለዎ። ጥንሲ ንምሓዝ ባህጊ እንተዘይብልኪ ኩሉ ግዜ ብጥንቃቐ ርክብ ክትገብር ኣለኪ። ማለት ኮንዶም ወይ እውን ካልእ መከላኸሊ ጥንሲ ክትጥቀሚ ይግባእ። ንሎም ኣብዚ ኸብቅዕ ሰሰናዩ።